ባህሪ ቤዛነት የተሓደርማ ናይ ጸጋ ቤዛነት ናይ ባህሪ ቤዛነት እግዚአብሔር ጥራይ ዝዋሃበ እግዚአብሔር ናይ ባህሪ ቤዛነት ናይ ባህሪ ቤዛነት ክንብል ከለና እግዚአብሔር ኣብ ልዕሊ ናብ ትሕቲኡ ዝወስኸሉን ዘጉድለሉን ዘይብሉ በገዛእ ፍቃዱ ዝኸፍሎ በገዛእ ስልጣኑ በገዛእ ኃይሉ ዝኸፍሎ ቤዛነት እዩ ስለዚ ኣብ ዮሐንስ ምዕራፍ 10 ፍቅዲ 18 እንታይ እንዳበለና ንሰምዖ ባዕለየ ነፍሰይ በጃ ኣሕሊፈ ዝባ እምበር ካባይ ዝወዝዳ ሓደ ከየልቦን በጃ ክሕልፋ ተመሊሰ ድማ ክወዛ ስልጣን አለን ብምባል ወይታ በገዛእ ስልጣኑ ንነፍሱ ኣሕሊፉ በጃ ኣሕሊፉ ተመሊሱ ድማ ክወዛ ይኽእል እዚ ኣብዚ ፈላዓይሉ ቅድስት ድንግል ማርያም ቤዛ ዓለም እያ እንብለሉ መንገዲ እቲ ቤዛ ዓለም ዝኾነ ብኣቢሉ ወፂኡ ቤዛ ምዃና ኣደም ምዃና ስለዘረድአና ስለዝነገረና ናይቲ መድሓኒ ናይቲ ድሕነት ፕሮሰስ ናይቲ ድሕነት መንገዲ ንሳ ስለዝኾነት ምክንያተ ድሕነት ንብላ كابي أنتم مازياس كابي أريهم أنتم أبدان حنت خبر هو محد وصوبنا دليل نزجن እግዚአብሔር አምላክ بسب يرخ غبر دالي امباري نعوم مدحاني زخونم ኦትኒኤል ላአኸሎም ኢሉ ኦትኒኤል አተንሳአሎም ኦትኒኤል እንታይ ኮይኑ ተንሲ እንተራልና መድሓኒ አተንሳአሎም ኢሉ ሕጂ መድሓኒ ክርስቶስ ቆይ መድሓኒ ንብለና ክርስቶስ እቲ እንኮ መድሓኒ እዩ እወ ክርስቶስ ናይ ባህር መድሓን እቲ እንኮ ናይ በባህሪ መድሓን ዝኾነ ክርስቶስ እዩ እቲ እንኮ ናይ አምላክ ስራሕ ጥራይ ክሰርሕ ዝኽእል መድሓኒ ክርስቶስ እዩ እንታይ ዳ ደቂ ሰባት ግን ብጸጋ መድሓኒ ተባሂሎም ተጸውዖም ስለዚ ኦትኒኤል መድሓኒ ተባሂሉ ተጸውዖሎ ሙሴ ቤዛ ተባሂሉ ተጸውዖሎ ሕጂ ስለምንታይ በመሰረቱ ናይ ክርስቶስ ቤዛነት ዝጠራጠር ናይ ክርስቶስ ቤዛነት ንደቂ ሰባት ዝህብ አካል ኣብ ቅዱስ ቤተ ክርስቲያንና የለን ዘለ ነገር ፈጢርካ ከም ዝበሃል ምስልካ ናይ መንጋር ነገራት ተንጸባሪቁ እግዚአብሔር መድኃኒት እዩ እግዚአብሔር ቤዛና እዩ መድኃኒ ዓለም ቤዛ ኩሉ ዓለም እንብሎስ ናይ ባዕሉ ዓውዳዊ ትርጉም ናይ ባዕሉ ክርስቶስ ሓዘንበር ምስ ድንግል ማርያም ምስ ቅዱሳን ምስ ጻድቃን ምስ ሰማዕታት ምስ ሚካኤል ምስ ገብርኤል ዘተሓዝ ነገር ይሁን حرف በስመ አብ ወወልድ ወመንፈስ ቅዱስ አሐዱ አምላክ ዝኸበርኩም ስድራ እግዚአብሔር ሰላም አምላክ መሰኻትኩም ይኹን ከመይ ቀኒኹም ባሬ ናይ ሎም መምፂና እዚ ሰምዖ ጸናሕኩም ዕብዳን ድመስል ቃላት እዩ ነዚ መሰረት ብዙሓት መልሲ ይቦምሉካ እንትኾኑ ኣነ እኳ መልሲ ክህብ ሓሰብኩን ኣኽለና የለ በትና ንሕብረ ቻናላት ተዋሂቡ ስለዝነበረ በብውልቆም ሂቦማ ስለዝነበሩ ግን ብዙሓት ከዓኒ ንእሽተይ ናይ ክንገብር ከም ዘለና ስለተዛረቡ እየ እምበር ብዙሕ ኣገዳስነት ኣይነበሮን እምበኣረይ ሕጂ ነዘን ቃላት እዚኣተን ሕፅር ኣቢልና ክንርኢና እቲ ዘረባ እንታይ እዩ ቅድስት ድንግል ማርያም ቤዛዊት ቤዛ ቤዛዊት ዓለም ትበሃል ዳ ኣይትበሃልን ዝብል እዩ በቲ ናይ ኢትዮጵያ ጳጳስ አቡነ ገብርኤል ዝበሃሉ ዝተበገሰ ናይ ህፀት ቃላት እዩ ኦኬ ሕጂ ኣብዚ እንታይ ናኽርኢ እንደሊ ቤዛ ዝብል ቃል እንታይ ማለት እዩ መጀመሪያ ቤዛ ዝብል ቃል ክንርኢና ቤዛ ዝብል ቃል መሰረቱ ስርወ ቃሉ ካብ ቤዘወ ካብ ዝብል ግስ ዝወፅእ ኮይኑ በጃ ኮነ ኣድሓነ ማለት እዩ ከፈለ ዋጋ ሃበ ካብ ጸልማት ኣውፅአ ካብ ባርነት ናጻ ገበረ ዝተወዘ ነገር መለሰ ከፈለ ወዘተ እዩ ደስምዕ ተሓደ ትርጉም ብክልተ ትርጉም ክትርጎሚ እዚ ከምዚ ክስምዕ ከሎ ካልኣይ ትርጉም ድማ እንታይ ማለት እዩ ቤዛ ማለት ኣብ ክንዲ ወይ ከዓ ስለ ኢሉ ትርጎም ማለት እዩ ክትርጎም ከሎ ኣብ ክንዲ ወይ ከዓ ስለ ኢሉ ከዓ በቲ ሓደ ወገን ይትርጎም ማለት እዩ ስለዚ በብዙሕ ነገራት ክትርጎም ከሎ ንብዙሕ ነገራት ድማ ክንጥቀመሉ ከም ንኽእል ሓደ ነገር ጥራይ መግለፂ ይኮነ ናይ ብዙሕ ነገራት መግለፂ ምዃኑ ድማ ኣብዚ እንዳርኣና ከይዲና ማለት እዩ ንኣብነት ንብል እሜጡ ነፍሰይ ቤዛ ኣባጊኤ ነፍሰይ
በጃ አባጊዓይ ይሄብ ወይ ከዓ ነፍሰይ ስለ አባጊዓይ እሕሊፈ ይህብ ኢሉ ጎይታ ኣብ ወንጌል ዮሐንስ ምዕራፍ 10 ፍቅዲ 14-15 ኣብ ዘሎ ግዜ እሜጡ ነፍሰይ ቤዛ ኣባጊዕ ነፍሰይ ስለ ኢሉ ይትርጉማ ነዚ ኣብ ክንዲ ኣባጊዕ ወይ ከዓ ስለ ኣባጊዕ ድማ ህይወተይ እሕሊፈ ይህብ ብምባል ነቲ እቲ ቤዘወ ስለ ተባሂሉ ወይ ከዓ ኣብ ክንዲ ተባሂሉ ክትርጎም ከሎ ንርኢ ዓይን ቤዛ ዓይን ወስን ቤዛ ስን ብምባል ኣብ ዘዳግም 22:13 እንታይ እዩ ዓይኒ ኣብ ክንዲ ዓይኒ ስኒ ኣብ ክንዲ ስኒ ዝብል ናይ ኦሪት ሕጊ ክኾኑ ከሎ ዓይኒ ኣብ ክንዲ ዓይኒ ስኒ ኣብ ክንዲ ስኒ ቤዛ እዩ እዚ ኣብቲ ናይ ገዝ ነገራት መፅእ ከሎ ቤዛ እዩ ኣብ ክንዲ ስኒ ስኒ ኣብ ክንዲ ዓይኒ ድማ ዓይኒ ዘጥፋ ዓይኒ ይጠፋ ስኒ ዝተሰብረ ስኒ ይስበር ዝነበረ ናይ ኦሪት ሕጊ ኣብዚ ድማ ዓይኒ ስለ ዓይኒ ኣብ ክንዲ ዓይኒ ስኒ ድማ ኣብ ክንዲ ስኒ ተባሂሉ ተተርጊሙሉ እቲ ቤዛ እንታይ ተተርጊሙሉ ሕጂ ኣብ ክንዲ ዝብል ተተርጊሙሉ በዛ ይስሐቅ በጊዕ ሕጂ በጊዕ በዛ ይስሐቅ ኣብ ክንዲ ይስሐቅ ድማ ንመጥፋሕቲ ዝኸውን እንታይ ገበረ በጊዕ ካብ እግዚአብሔር ኣምላኽ ተዋሃበ እዚ በጊዕ እዚ ናይ መን ቤዛ ነይሩ ናይ ይስሐቅ ቤዛ ኣብ ክንዲ ቤዛ ኣብ ክንዲ ይስሐቅ ንመስዋዕቲ ዝቐርብ እቲ በጊዕ ንመስዋዕቲ ቀሪቡ ማለት እዩ ምሳሌ ናይ ክርስቶስ ኮይኑ ሕጂ ኣብቲ ነቲ ትርጉም ኢና ንርኢ ዘለና ኣብቲ ቤዛ ዝብል ስለዚ እዚ በጊዕ እዚ ቤዛ ናይ መን ኮይኑ ቤዛ ናይ ይስሐቅ ኮይኑ ማለት እዩ ስለዚ ኣብ ክንዲ ይስሐቅ እቲ በጊዕ በጃ ኮነ ድብል ድማ ኣብ ክንዲ ተባሂሉ ዳተተርጎመ ይኸይድ ማለት እዩ ስለዚ ቤዛ ማለት ንዝብል ትርጉም ቤዛ ብግቡእ እቲ ትርጉም ብግቡእ ክፍለጥ ኣለዎ ማለት እዩ ከምቲ ስራ ኮይኑ ምክንያቱ ብተወሳኺ እንታይ ክንርኢና ናይ ክርስቶስ ቤዛውነት ካብ ናይ ፍጡራን ቤዛነት ዝረሓቐ ዝተፈልየ ምዃኑ ከነስተብል ኣለና ቤዛ ጥራይ ስለተባሃለ በቃ ንሓደ ነገር ቤዛ ስለደሃብካዮ ካልእ ጠቕላላ ቤዛ ክበሃሉ የብሎም እንድብል ፅሑፍ የብልናን ምክንያቱ እሱ ስለድኾነና ኣብ ክንዲ ባጊዕ ጓሳ ኣብ ክንዲ ባጊዕ በጃ ድህብ ኣብ ክንዲ ይስሐቅ በጊዕ በጃ ዝመፀ ኣብ ክንዲ ስኒ ኣብ ክንዲ ዓይኒ በጃ ውሃብ ማለት እዩ ስለዚ እዚ ካሕሳ ጋር በጃ እዩ ኣይ ኩሉ እንታይ ትገብሮ ነዚ ሕጂ ቤዛ ተባሂሉ ወይ ከዓ በጃ ተባሂሉ ይፅዋዕ እምበኣር እዚ ነናቱ ትርጉም ነናቱ ዝኾነ መግለፂታት ድማ ኣለዎ ማለት እዩ ስለዚ እቲ ቤዛ ድብል ቃል ኣብ ሓደ ነገር መግለፂ ጥራይ ኮና ንጥቀመሉ ንብዙሕ ነገር ንጥቀመሉ ኢና ኣብ ቤዛ ጥራይ ደይኮነ ኣብ ብዙሓት ቃላት ድማ እቲ ሓደ ዓይነት ቃል ንብዙሕ ነገራት መግለፂ ክጠቀም ከም ዝኽእል እንዳርኣናዮ ክንከይድ ኢና ብዙሕ ዲቴይል ኣይኣትን እየ ግን ንኣሽ እንዳርኣና ክንከይድ ኢና ካልእ ቤዛነት ናይ ክርስቶስ እቲ ቤዛ ኣብ ክልተ ክንከፍሎ ከለና እቲ ሓደ ናይ ባህሪ ቤዛነት እቲ ሓደ ድማ ናይ ፀጋ ቤዛነት እዩ ናይ ባህሪ ቤዛነት እግዚአብሔር ጥራይ ዝወሃብ እዩ እግዚአብሔር ናይ ባህሪ ቤዛነት እዩ ናይ ባህሪ ቤዛነት ክንብል ከለና እግዚአብሔር ኣብ ልዕሊኡ ናብ ትሕቲኡ ዝውስኸሉን ዘጉድለሉን ዘይብሉ ብገዛእ ፍቃዱ ዝኸፍሎ ብገዛእ ስልጣኑ ብገዛእ ሓይሉ ዝኸፍሎ ቤዛነት እዩ ስለዚ ኣብ ዮሐንስ ምዕራፍ 10 ፍቅዲ 18 እንታይ እንዳበለና ንሰምዖ ባዕለየ ነፍሰይ በጃ ኣሕሊፈ ዝህባ እምበር ካባይ ዝወዝዳ ሓደ እኳ የልቦን በጃ ክሕልፋ ተመሊሰ ድማ ክወዛ ስልጣን ኣለን ብምባል ጎይታ ብገዛእ ስልጣኑ ንነፍሱ ኣሕሊፉ በጃ ሓሊፉ ተመሊሱ ድማ ክወዛ ይኽእል እዚ ናይ ባህሪ ቤዛነት ይበሃል ምክንያቱ ናይ ባህሪ ቤዛነት ይበሃል ማለት ኩሉ ኣብ ልዕሊኡ ወይ ከዓ ንዕኡ ዝውስኸሉ ዘጉድለሉ ዝቕንሰሉ ወይ ታሽሙ ዝኾነ ዘይብሉ ማለት እዩ ብናይ ድኾነ ሓይሊ ዘይኮነ ብናይ ገዛእ ርእሱ ሓይሊ ዝገብር ክኾን ከሎ ናይ ባህሪ ቤዛነት ይበሃል ስለዚ ናይ ጎይታነት ፀጋ ናይ ባህሪ እዩ ባዕሉ ነፍሱ ኣሕሊፉ ባዕሉ ድማ ይወስድ እዚ ንፍጡራን ክትቦ ፍጹም ኣይትኽእልን ኢኻ ምክንያቱ ፍጡራን ቤዛ ዝኾኑ ብናይ እግዚአብሔር ፀጋ ዳ እምበር ሓደ ኣብ ክንዲ ብፃዩ እንድሕር በጃ ሓሊፉ ተመሊሱ ነፍሱ ባዕሉ ክወስዳ ወይ ተመሊሱ ካልእ ከምፃእ ኣይክእልን እዩ እዚ ሕጂ እንታይ እዩ ናይ ባህሪ ቤዛነት ተባሂሉ ይፅዋዕ ማለት እዩ ናይ ፀጋ ቤዛነት ንፍጡራን ፈፂም ንፈጣሪ ኣይወሃብኒ ናይ ፈጣሪ ቤዛነት ንፍጡራን ኣይወሃብኒ ናይ ፍጡራን ቤዛነት ድማ ንፈጣሪ ኣይወሃብኒ ማለት እዩ ክልቲኡ ግን ቤዛ ተባሂሉ ይፅዋዕ እቲ ብፀጋ ቤዛ ድኾነ እቲ ብባህሪ ቤዛ ድኸውን ግን ክፈላለዩ ኣለዎ ማለት እዩ ናይ ፀጋ ቤዛነት ማለት ሕጂ ናይ ባዕሉ ዘይኮነ ውህብቶ ኢና ንብሎ ዘለና ውህብቶ ማለት እዩ ንኣብነት ሕጂ ኣብዚ እቲ ውህብቶ ክንብል ከለና ከመይ ማለት እዩ ኢልና ክንሓስብ ንኽእል ኢና ንኣብነት ሓንቲ ክነግረኩም ፀሓይ ብርሃን እያ ንዓና ፀሓይ ብርሃን ትህበና ግን ፀሓይ ብርሃና ናይ ገዛ ርእሳ ኣይኮነን ብርሃና ናይ ኣምላኽ እግዚአብሔር ዝሃበ
እግዚአብሔር ዝሃባ ብርሃን እዩ ምክንያቱ ብርሃን ዓለም መኒ ክርስቶስ ባዕሉ እቲ ናይ ዓለም ብርሃን ኢሉ ኣብ ወንጌል ዮሐንስ ምዕራፍ 1 ኣብ ፍቅዲ 9 ክዛረብ ከሎ እቲ ናይ ዓለም ብርሃን እቲ ናይ ዓለም ብርሃን ሓቂ ወይ ከዓ እቲ ንኩሉ ዘብርህ ብርሃን ሓቂ ናብ ዓለም መፀ ይብል እቲ ንኩሉ ከብር ዝኽእል ንኩሉ ክእዝ ዝኽእል ንኩሉ ዝፈጠረ ንፀሓይ ብርሃን ክትህብ ዝገበራ መን እዩ ፈጣሪ እዩ ማለት እዩ ሕጂ ብርሃን ዓለም ክርስቶስ እዩ ግን ብርሃን ዓለም ክርስቶስ ስለ ዝኾነ ንፀሓይ ብርሃን ክንብላ የብልና እንዴና ብርሃን እንተዳልናያ ንፀሓይ ፀሓይ ብርሃን እያ እንተዳልና ነትና ክርስቶስ ብርሃን መንጢልናዮ ዲና ወይ ከዓ ምስ ፈጣሪኣ ማዕረ ሰሪዕናያ ዲና ፀሓይ ናይ ባህሪ ኣብ ብርሃን ኣለዋ ኢልና ዲና ኣይበልናን ምክንያቱ ናይ ባህሪ ብርሃን ዝኾነ እግዚአብሔር ጥራይ ፀሓይ ግን ናይ ፀጋ ብርሃን እያ በቲ እግዚአብሔር ዝሃባ ሓይሊ እያ ብርሃን እትኸውን ስለዚ እዚ ንፀሓይ ብርሃን ምባልካ ምስ ፈጣሪ ማዕረ ነታ ፍጥርቲ ዝኾነ ፀሓይ ምስ ፈጣሪኣ ማዕረ ሰሪዕካያ ኣለኻ ማለት ኣይኮነን ስለዚ ቅድስት ድንግል ማርያም ቤዛ እንተለኣልካያሲ ቤዛ ዓለም ወይ ቤዛ ዓለም ተዳኢልናያስ ፈጣሪያ ኣብ ማዕራሪና ኣስተኻኺልናያ ኣለና ማለት ኣይኮነን ንኣብነት ወንግስቲ ትቆም ብየማንከ እታ ንግስትስ ብየማንካ ትቆውም ኢልና ጎይታ ንባዕሉ ጎይታ ኢየሱስ ክርስቶስ ኣብ የማን ኣምላኽ እንታይ ገበረ ቆመ ንብሎ እምበኣረ ነቲ ናይ ክርስቶስ ቦታ ወሲዳቶ ድያ ኣብ የማን እግዚኣብሔር ምቋማ ቅድስት ድንግል ወትቆም ንግስት ብየማን ከምባልና እታ ንግስት ብየማንካ ትቆውም ምባልናስ ነቲ ናይ እግዚኣብሔር ኣምላኽ ናይ የማን ቦታ ወሲድናያ ዲና ምክንያቱ ጎይታ ኣብ የማን ኣምላኽ ተቐመጠ ይብል ክልቲኡ የማን ተባሂሉ ይፅዋዕ ደሎ ሕጂ እዚ ማለት ቅድስት ድንግል ማርያም ነቲ ናይ የማን ጎይታ ወይ ከዓ ነቲ ናይ ኣምላኽነት ቦታ ወሲዳቶ ማለት ኣይኮነን ስለዚ ከም ተደኹን እሞ ልበ ኣምላኽ ዳዊት ወትቆም ንግስት ብየማን ከምባሉ ተጋጊዩ መልና ነርና ማለት እዩ ኣብ ቆሽ ማርቆስ እውን ነዚ ነገር እዚ ጌጋ ይኽብልዎ ኣለዎ ማለት እዩ ምክንያቱ እታ ድንግል ኣብ የማን እግዚአብሔር ክትቆም ኣይትኽእልን እያ ወትቆም ንግስት ብየማን ከታ ንግስት ኣብ የማንካ ኣይትቆውምን እያ እንተባህለት ነይሩ ማለት እዩ ስለዚ ፀሓይ እውን ብርሃን ኣይም ተባህለትን ማለት እዩ ምክንያቱ እታ ብርሃን እግዚአብሔር ጥራይ እንተዳሂብናዮ ፀሓይ እውን ብርሃን ኣይም ተባህለትን ነይራ ማለት እዩ ስለዚ እምበኣር እግዚአብሔር ببهاري أملاخي ببهاري مدحاني ببهاري فرادي ببهاري برهاني بزخول لذي ناي بهاري أو إيو ببهاري أو أبوي زخول لذي ناي بهاري كون كله إذن كلهم أسمعت زي أتوم جنا بتسجع نفطران يوهابو إيوم سلزي أو ندار أنا كدينا مالتي نابنت موسى ليك نبيات موسى بيزا تبايلو أب جبر هوارات معرف شو عتف على 35 بيزا تبايلو تسوي ويكا تبيلو له بيزا تبايلو بيزا جن مني إسرائيلوان بيزا زخانة موسى تبايلو بيزا جن مني ترى بيزا عالم دخانة وين إسرائيلوان بيزا دخانة نفتنا ما بقي عظم زمان بتحرق الدماء ناب كل عالم بيزا تخون مدحاني عالم كرسوسي جن من تايد عم موسى بيزا تبايلو اوكي مباري بيزا ويكا مدحاني تبايلو كتسوع كله اتي ناي موسى بيزانت قال بيزانتي بخمه يدعي موسى بيزانت كوينو تلالنا هو موسى كم تفتقد قات እግዚአብሔር አምላኽ ዝተገልጸሉ ንእስራኤላውያን ከባርነት ከተውጾም ኢኻ ዝተባሃለሉ ልኡኽና እግዚአብሔር አምላኽ ኮይኑ እስራኤላውያን ከባርነት ከውፅእ ስልጣን ዝተዋሃበዩ ከምኡ እውን ከምቲ ኣብ ቅድሚ እግዚአብሔር አምላኽ ጸልዩ ነዚኣቶም ዘይትምሕሮም ተዳዕም ኳስ ንዓይውን ካብ መጽሓፈ ህይወት ሕኸኸኒ ስለዚ ኣብ ክንዶኦም ንዓይውን ካብ መጽሓፈ ህይወት ሕኸኸኒ ተይሎ ህይወቱ ንሲእል ክትኣቱ ኣብ ክንዲ እስራኤላውያን ንሲእል ክትኣቱ ዝፈረደ ማለት እዩ ሕጂ ብኸምዚ እንታይ ኮይኑ ሙሴ ቤዛ ኢሉ ይገልጾ ስለዚ ቅዱስ እስጢፋኖስ ደቀ ዲያቆናት ቅዱስ እስጢፋኖስ ክገልጾ ከለነ ሙሴ መድሓኒ ወይ ከዓ ቤዛ ኢሉ ኣብ ግብረ ሐዋርያት ምዕራፍ 7 ፍቅዲ 35 ገሊጽዎ ንረኽቦ ማለት እዩ ስለዚ እቲ መድሓኒ ድብል ቃል ንክርስቶስ ንኣምላኽ ጥራይ ኣይኮነን ተዋሂቡ ዘሎ ንፍጡራን እውን ተዋሂቡሎ ሽሕ እኳ ሕጂ ንፍጡራን መድሓኒ ትብል ቃል እንተ ተዋህበ እቲ መድሓኒ ንክርስቶስ ዝውሃብ ናይ ክርስቶስ መድሓኒ ናይ ባህሪ መድሓኒ ክኸውን ከሎ ክርስቶስ ብባህሪ መድሓኒ ተባሂሉ ክጽዋዕ እንከሎ እቶም ፍጡራን ግና ብጸጋ መድሓኒ እግዚአብሔር ብዝሃቦም ሓይሊ እግዚአብሔር ብዝሃቦም ስልጣን እግዚአብሔር ብዝሃቦም ክእለት እንታይ ኮይኖም እዮም መድሓኒ ኮይኖም ተላኢኾም እዮም ንኣብነት ደቂ እስራኤል
ምስ በደሉ ሞ ንጣዖታት ምስ ሰገዱ ቁጣ እግዚኣብሔር ኣምላኽ ኣብ ልዕሊ እስራኤላውያን ኣዝዩ ምስ ነደደ ንሶም እውን ናብ ኣምላኽ ተመሊሶም ተማህለሉ እግዚኣብሔር ድማ ደቂ እስራኤል ክብጆም ከድሕኖም ደለየ ቅሬታ ንእግዚኣብሔር ከድሕኖም ወይ ከዓኒ ካብቲ ዝነበረ መከራ ከጋላግሎም ደለየ ካብቲ ዝነበረ ቁጥዑ ክመልስ ደለየ ነዚ ግን እግዚኣብሔር ኣምላኽ ብሰብ ገይሩ ክገብሮ ደልዩ እምበኣረ ንዕኦም መድሓኒ ዝኾኖም ኦትኒኤል ላኣኸሎም ኢሉ ኦትኒኤል ኣተንስኣሎም ኦትኒኤል እንታይ ኮይኑ ተንስኡ እንተዳልና መድሓኒ ኣተንስኣሎም ኢሉ ሕጂ መድሓኒ ክርስቶስ እኳ እዩ መድሓኒ ንብል ዘለና ክርስቶስ እቲ እንኮ መድሓኒ እዩ እወ ክርስቶስ ናይ ባህሪ መድሓኒ እቲ እንኮ ናይ ብባህሪኡ መድሕን ዝኾነ ክርስቶስ እዩ እቲ እንኮ ናይ ኣምላኽ ስራሕ ጥራይ ክሰርሕ ዝኽእል መድሓኒ ክርስቶስ እዩ እንታይ ዳ ደቂ ሰባት ግን ብፀጋ መድሓኒ ተባሂሎም ተፀዊዖም ስለዚ ኦትኒኤል መድሓኒ ተባሂሉ ተፀዊዑ ኣሎ ሙሴ ቤዛ ተባሂሉ ተፀዊዑ ኣሎ ሕጂ ስለምንታይ መባቕሽ ማርቆስ ነዚኦም ክቃወሞም ዘይከኣሉ ስለምንታይ ነዛ ቤዛ ትብል ወይ ከዓ መድሓኒ ትብል ናይ ሙሴ ካብ መፅሓፍ ቅዱስ ዘይሓኸኽዋ ወይ ዘይተቃወምዋ ስለምንታይ ካብ መፅሓፈ ምሳሌ መፅሓፈ መሳፍንቲ ቅሬታ መፅሓፈ መሳፍንቲ ምዕራፍ 3 ፍቅዲ 9 ዘላ መድሓኒ ትብል ንኦትኒኤል ተዋሃበት ስለምንታይ ደምሰስዋ ስለምንታይ ዘይተቃወምዋ ሕጂ ናይ ቅድስቲ ድንግል ማርያም ኣብታ መፅሓፍ ቅዱስ ስለ ዘላ ጥራይ ክቆማ እንተዳ ትኽእል ኮንካ ነዚ ኸድኣ ስለምንታይ ተቆሙና መፅሓፍ ቅዱስ ስለ ደሎ ክቆሙ ይከኣሉን ነቲ ግን ቆሙ ክኢሎም ኣለዉ ማለት እዩ ስለዚ እዚ ብጣዕሚ ጌጋ ዝወስደና ትምህርቲ ማለት እዩ ቅድስቲ ድንግል ማርያም ንኩሉ ዓለም ቤዛዊት ዓለም ክትበሃል እንከላ ነቲ ናይ ክርስቶስ ቤዛ ዓለም ተኪኣ ወይ ኣብቲ ናይ ክርስቶስ ቤዛ ዓለም ቦታ ተቐሚጣ ኣይኮነትን እንታይ ዳ እሳ ብዙሕ ስራሕ ብምስራሕ ንእግዚኣብሔር ኣምላኽ ንበል እስከ ኩላትና ከምቲ ስምዖን ዝበላ ብምኽንያት ዝህፃን እዚ ሓዘን ንውሽጢኺ ከም ሰይፊ ክስምጥቆይ ዝበላ ዝኩሉ ሓዘን እዚ ኣብ ክንድመን ተቐቢላቶ ኣብ ጎኒ ጎይታ ኮይና ደቂ ሰባት ቀተልቲ ኣሳደቲ ንጎይታ ኣሳደቲ ቀተልቲ ኮይኖም ክመፁ እንከለዉ ንሳ ድማ ምስ ጎይታ ተሰዳዲት ተቐታሊት ተሃዳኒት ኮይና ምስኡ ተሰደ ኣብ ንእስነት ዕድሚኣ ንስኡ ተሰደድ እያ ኣብ ንእስነት ዕድሚኣ ንጽህትን ቅድስትን መሕደር እግዚኣብሔር ኣምላኽ ኮይና ብቅድስና ክትነብር ዝተሓርሰት እያ እዚ ኩሉ ዝኸብ እንታይ ኮይናቶ ብፀጋ እያ ኮይናቶ ስለዚ እግዚኣብሔር ብባህሪኡ እዩ መድሓኒ ቅድስቲ ድንግል ማርያም በቲ እግዚኣብሔር ዝሓርያ በቲ እግዚኣብሔር ዝሃባ ፀጋ እያ ነዚ ኮይናቶ እምበኣረ እቲ መድሓኒ ዝኾነ ፍረ ካብ ስጋ ካብ ነፍሳ ነፍሲ ወሲሉ ንዓለም ካብ ኣድሓነ ምኽንያት መድሓኒትና ነቲ ምኽንያት ናይቲ ወይ ከዓ ነቲ ናይ ድሕነትና ምንጭ ዝኾነ ምኽንያት ናብ ምድሪ ምውፅኡ ካብ ስጋ ካብ ነፍሳ ነፍሲ ብምውሳዱ እንታይ ኮይኑ ምኽንያት ድሕነት ኮይና ነዚ ሕጂ ቅዱስ ኣርያኖስ ኣፍታ ሰንቲ ሜሪ ኢን ዘ ኦርቶዶክስ ኮንሰፕት ትብል ናይ ፖፕ ሲኖዳ መፅሓፍ ኣትይኹም ረኣይዎ ቅድስቲ ድንግል ማርያም መድሓኒት ተባሂላ ትፅዋዕ እያ ዋላ ኣብቲ ኮምፓራቲቭ ቴዎሎጂ ድብል ናይ አቡነ ሲኖዳ ኣትይኹም ተዳሪእኹሞ እዚ ኣፀዋውዓ ናይ ቅድስቲ ድንግል ማርያም ኩሉ ዓይነት ኣፀዋውዓ ንዓ ከም ዝግባእ ብፀጋ ዝተዋሃበቶ ስለ ዝኾነት ንኣብነት ኣፍ ደገ ናይ መድሓኒት ክኸውን ከላ ክርስቶስ መድሓኒ ክኸውን ከላ ኣፍ ደገ ድሕነት ድማ ንሳ እያ ተስቂኤል ዝረአይ ኣፍ ደገ ድሕነት ድማ ንሳ እያ እምበኣርቲ ወዳ መድሓኒ ካብ ኮነ ንሳ ድማ ኣደቲ መድሓንካ እንታይ መድሓኒት እያ ንኣብነት ብል ነይሮም ቦሽ ማርቆስ ኣደ ዶክተር እኮ ኣደ ዶክተር እምበር ዶክተር ኣይትበሃል ነይሮም ነይሮም ኣቦሽ ማርቆስ ሰሓቱ ሓደ ነገር ኣሎ ሰይቲ ንጉስ እንታይ ተባሂላ ፅዋዕ ንግስቲ ቅድስቲ ድንግል ማርያም እንታይ ንግስቲ እያ መርዓት ናይ ክርስቶስ እያ መርዓት ናይ ኣብ እያ ንእግዚኣብሔር ኣቦ መርዓቶ እያ መርዓቶ ለኣቢና ንብል እምበኣረይ ሰይቲ ንጉስ ንግስቲ ተባሂላ ፅዋዕ እስከ በሉ ሰይቲ ንጉስ መን ምስ ቀበያ ንግስቲ ተባሂላ ፅዋዕ ሰብያ ንጉስ ምስ ኮነ ሰይቲ ንጉስ ምስ ኮነ ድማ ንግስቲ ኮይና እያ ንግስቲ ኮይና እንታይ ትበሃል ትፅዋዕ ማለት እዩ ስለዚ ንጉስን ንግስትን ተባሂሎም ይፅውዑ ሰይቲ ንጉስ ተባሂላ ፅዋዕ ንግስቲ ተባሂላ ትፅዋዕ ማለት እዩ እምበኣረ ንጉስ ተኣመን ድዩ እቲ ንጉስ ተዓዲሉ ዘሎ እቲ ንጉስ እዩ እሳ ግን ሰበይቲ ንጉስ ብምዃና ንግስቲ ተባሂላ ትፅዋዕ ማለት እዩ ኦኬ እምበኣር ቅድስቲ ድንግል ማርያም ኣደቲ መድሓኒ እያ እቲ እሳ ምስኡ ኸለል ድበለቶ እቲ ምሳእ ተፃዕረቶ እቲ ዝሓዘኖ ተሓዘን ዝሓዘቶ ምእንቲ ጎይታ ኢላ ኩሉ ዝገበረቶ ነገር እዚ ንዓለም መድሃኒት እዩ ስለዚያ ድማ ንኩሉ ሰብ ዝጠቅም እዩ ንኩሉ ዓለም ዝኸውን መድሃኒት እዩ እምበኣር ነቲ ንኩሉ ዓለም ዝኸውን መድሃኒት ስለ ዝተሰከመት ወይ ከዓ ነዚ ኩሉ ነገር ምኽኒት ስለ ዝኾነት ቅድስቲ ድንግል ማርያም ድማ በትናታ በትናይ ፀጋ ብፀጋ እንታይ ተባሂላ ትፅዋዕ መድሃኒ ወይምን ቤዛ ተባሂላ ትፅዋዕ ማለት እዩ ኣዳምን ሔዋንን ምክንያቱ ኣዳምን ሔዋንን ትእዛዝ ኣምላኽ ኣፍሪሶም
ካብ ገነት ምስተሰጉ ትእዛዝ ኣምላኽ ሓልያ ብንጽህና ብቅድስና ትነብር ሓዳሽ ሔዋን ማለት ቀዳሜት ሔዋን ኣደ ህያዋን ሔዋን ማለት ኣደ ህያዋን እያ ነዚ ጽቡቕ ገይሮም ገሊጾም ኣሎ ፖፕ ሲኖዳ ኣብዚ እንተኣሽሙ ድብሎ ኣብ ወቅቲ ኣቶም ትሪእዎ ትቆለኹም ብምሉእ እዚ ኣብኡ ተገሊጹ ኣሎ ሕጂ ኣብ 12 ክፍለ ዘበን ካቶሊክ ዘምጽዎ እዩ እንተኣሽሙ ደምጽዎ ሕልሚ ኣይኮነን እዚ ምክንያቱ ናይ ካቶሊክ ተንቢብኩም ናይ ካቶሊክ ጌጋ ዲቁና በዓለም ኣለዎ ቤተክርስቲያንና ግን በዓል ቅዱስ አርያኖስ በዓል ቅዱስ ጂሮም በዓል ቅዱስ ኤፍሬም ሴርያዊ በዓል ቅዱስ ጨርሎስ በዓል ቅዱስ ዮሐንስ አፈወርቅ ነዚ ሁሉ እዚ ጠቂሶም ኣለዉ ኣብቲ ናይ ፖፕ ሲኖዳ መጽሓፍቱን ኣትኩም ክትሪእዎ ትኽእሉ ኢኹም ማለት ሕጂ እዞም ኣቦታት እዚኣቶም ኣብ ቀዳማይ ኣብ ካልኣይ ክፍለ ዘበን ሳልሳይ ክፍለ ዘበን ራብዓይ ክሳብ ሓሙሻይ ክፍለ ዘበን ዝነበሩ ኣቦታት እዮም እዚኦም በብወገኖም ማለት ነው በዓል ቅዱስ አርያኖስ ሕጂ ምክንያት ድሕነት ዝበላ ቅዱስ አርያኖስ እዩ ምክንያት ድሕነትና ንሳ ምክንያት ድሕነትና ኢሉሎ ኣብቲ ናይ ፖፕ ሲኖዳ መጽሓፍ ክትሪእዎ ኢኹም ማለት እዩ ስለዚ 12 ክፍለ ዘበን ምስቲ ኣብ ነበረና መጀመርያ 4 ክፍለ ዘበን ተይዘረኸብ ኣሎ ተማፍት ቅድሚ ዝነበሩ ቦታትና ቤተክርስቲያንና ድማ ቀድሚ ኮቶሊክን ተዋህዶን ተባሂለን ከይተፈላለያ ከሎ ቀድሚ ከልሴዶን ተባሂለን ከይተፈላለያ ከሎ እተን ቤተክርስቲያናት ዝበልዎ ትምህርቲ ናይ ኣቦታት እያ ቤተክርስቲያንና እቲ ሃዋርያዊ ሰንሰለት ተኸቲላ ትኸይድ በቲ ሃዋርያዊ ሰንሰለት ኣቦታት ዝመሃርዎ ድማ እያ እትምህር ዳ እምበር ብናይ ድኾነ ካብ ናይ ድኾነ ተለቂሓ ወይ ካብ ናይ ድኾነ ጌጋ ኣንቢባ መፅያ ብኡ መለክዕ ተጠቂማ ብኡ ጌጋ ኣይትብልን ብኡ ድማ ቁኑዕ ኣይትብልን ስለዚ ናይ ኮቶሊክ ኣንቢብኩም ድሕር መፅኦም ብቐሺ ምስ ኮቶሊክ ከም ትዛረብሉ ጉዳይ ቁኑዕ ዲ ኣይቁኑዕን እዩ ማለት እዩ ምክንያቱ እሱ ንሃና ትምህርቲ ስለ ደይኮነ ማለት እዩ ስለዚ ቅዱስ ኤፍሬም ካብኡ ኣብ ውዳሴ ማርያም እንታይ ድብል በእንተ ሔዋን ተኣጽሁ ተገነት እንተ ማርያም ድንግል ተርህቦ ለነ ዳግመ ምእንቲ ሔዋን እታ ኣደ ክትከውን ኣደ ኩላህና ክትከውን ዝመፀት ሔዋን ነቲ ናይ ኣደ ኩላህና ዝወሃባ ፀጋ ኣጥፊኣታ እያ ብደይ ምእዛዛ ኣጥፊኣታ እያ ከምቲ ቅዱስ አርያኖስ ዝብሎ ብደይ ምእዛዛ ነዚ ነገር እዚ ኣጥፊኣቶ እያ ቅድስት ድንግል ማርያም ድማ ብምእዛዛን ነቲ መልአኽ ዝሃባ ቃል ብምቕባላ ኣብ ግብሪ ብምውዓላን ነቲ ናይ ሔዋን ተኪያ ሓዳሽ ሔዋን ኮይና እንታይ ተባሂ ኣደ ድሕነት ወይ ከዓ ኣደ ህያዋን ተባሂላ ክፅዋዕ ብየኒና ህያው ኮይና ብክርስቶስ ህያዋን ኮይና ስለዚ ቅድስት ድንግል ማርያም ኣደ ህያዋን ብኩላና ብክርስቶስ ዳግማይ ህያዋን ስለ ድኾና በቲ ዳግማይ ኣዳም ዝኾነ ንሕና ዳግማይ ህያዋን ስለ ድኾና ቅድስት ድንግል ማርያም ድማ ኣደ ህያዋን ተባሂላ ትፅዋዕ ስለዚ ምእንቲ ሔዋን ዝተዓጽወ ገነት ምእንቲ ቅድስት ድንግል ማርያም ድማ ተኸፊቱ እምበኣር ምእንቲ ቅድስት ማርያም ክኸፈት ከሎ ንመን ተኸፊቱ ንኩሉ ዓለም ስለዚ ድምኣ በዛዊት ዓለም እትበሃል ማለት እዩ ስለዚ ብከምዚ ነገር ስለዚ ጎይታናን መድሓናን ኢየሱስ ክርስቶስ እቲ ናይ ባህሪ ቤዛነት ክህልዎ ከሎ ቅድስት ድንግል ማርያም ግን እቲ ካብ እግዚኣብሔር ኣምላኽ ብዝተዋህባ ፀጋ ብከምዚ ቤዛነት ተባሂላ ትፅዋዕ ማለት እዩ ሕጂ እዞም ተርሚኖሎጂ ወይ እዞም ስነ ቃላት ክንሪኦም ሕጂ ስለዚ ቤዛ ስለተባሃለ ጥራይ ኣብ ወሽ ማርቆስ ኣምፃ ኣቢሎም ቤዛ ዝተባሃለ ክርስቶስ ኢሎም ሓድሽ ብዛዕባ ጎይታ ቤዛነት ናይ ጎይታ ክመሩና ጀሚሮም ሕጂ እዚ ንዓኦም ጥራይ ጠቅም ትምህርቲ ምክንያቱ እዞም ንሕና ከምኡ ክንብል ከለና ነቲ ናይ ቤዛነት ክርስቶስ ምስ ናይ ቅድስት ድንግል ማርያም ቤዛነት ሓዊስና ኣይኮና ናይ ክርስቶስ ቤዛነት ኣቦቱ ኣሎ ንዕኡ ዝመስሎ ንዕኡ ድወዳደር ዋላ ሓደ ነገር የለን ምክንያቱ እሱ ብባህሪኡ ቤዛነት ክህልዎ ከሎ ቅድስት ድንግል ማርያም ግን በቲ እግዚኣብሔር ዝዓደላ ዝሃባ እያ እሱ ብባህሪኡ ባዕሉ ነፍሲ ሓሊፉ ባዕሉ ድማ ድወስድ ቅድስት ድንግል ማርያም ግን ብገዛእ ፈቃዳ ደኮነ ብገዛእ ፈቃድ ናይ እግዚኣብሔር ኣምላኽ እያ እቲ ኩሉ ሓይሊ እትረክብ ማለት እዩ ስለዚ በቲ ከምቲ ቅዱሳን ድበልዎ ቅድስት ድንግል ማርያም እግዚአብሔር ንቅድስት ድንግል ማርያም ፈጠራ ቅድስት ድንግል ማርያም ድማ ንፈጣሪያ እንታይ ገበረቶ ወለደቶ ከም ዝብሉ ማለት እዩ ስለዚ እሳ ፍጥርቲኣ ቅድስት ድንግል ማርያም ፍጥርቲኣ ፈጣሪ ኣለዋ ኣደ ፈጣሪ ድማ እያ ምክንያቱ ክርስቶስ ስለ ወለደት ስለዚ እታ ኣደ ኣምላኽ ዝኾነት ኣደ ኩላህና ድማ ክትከውን እያ ከምቲ ናይ መስቀል ህያብና ኣደ ዮሐንስ ዝኾነት ብጌራ ድማ ብዮሐንስ ጌራ ድማ ኣደ ኩላትና ዝኾነት ኣደቲ ቤዛ ዝኾነ ጎይታና ብምዃና ብጌራ ድማ ቤዛ ኩላ ዓለም ተባሂላ ትፅዋዕ ከምታ ንግስቲ ሰይቲ ንጉስ ንግስቲ ተባሂላ እትፅዋዕ ማለት እዩ ስለዚ ብከምዚ ነገራት እዚ ንሪኦ ኣለና ኣብዞም ቃላት ግን ንገጽ ንምፃ እስኪ
مدحاني إلنا كم تعنتو تبلنا مسي تبجاو دما مدحاني تسمي له بقري إذا مدحاني مسي سلا تسمي مسكرسس توادادير انت دا خوينو أوكي قدست دنجل مريم مسكرسس تواداديرنا يالنا مالتي سلازي ناي قدست دنجل مريم بيزانت قدم مقامكم ناي مسي بيزانتن ناي تعنتو أب مصحف مثالي زنببنا بيزانتن مدحن ወይ بيزانتن ክትቋሙ ለኩም ማለት አምላኽ ንበል አምላኽ ዝበሃል እግዚአብሔር አምላኽ ጥራይ ተባህሪው አምላኽ ዝኾነ ጥራይ እዩ እቲ አልፋን ኦሜጋን ዘሎን ዝነብርን ፈጣሪ ንሱ ጥራይ አምላኽ ተባሂሉ ጽዋዕ ብጀኩ ሓደ አምላኽ ይማ ካለ አማልኽቲ ተባሂሎም ጽዑ አያሉ ኸይድብል እወ ናይ ባህሪ አማልኽቲ ብጀካ ካለ ይብልካ ተደይ ኮይኑ አማልኽቲ ተባሂሎም ጽዑ ብዛሓት እዮም ጣዖታት እኮ አማልኽቲ ተባሂሎም ጽውዕ ጣዖታት አማልኽቲ ተባሂሎም ስለተጽውዑ ግን ናይ እግዚአብሔር አምላኽ አማላድነት ወይ ማዕረ እግዚአብሔር አምላኽ ክብርነት ይወዙ ማለት አይኮን ደቂ ሰባቱን አማልኽቲ ተባሂሎም ጽውዕ ተኾነ ግን ብጸጋ በትቃር እግዚአብሔር አምላኽ ዝመጻለም ብጸጋ ዝተዋቦ አማልኽቲ ተባሂሎም ይጽውዕ ንኣብነት ሙሴ ንሙሴ እግዚአብሔር አምላኽና ንሙሴ እንታይ ገይሩ ንፈርዖን አምላኹ ክገብረካ ኢልዎ ንሙሴ ሲ ንፈርዖን አምላኹ ክገብረካ ኢልዎ እምበኣረ ሙሴ ንፈርዖን ፈጢርዎ ማለት ዲ አይኮነ ታይዳ ብጸጋ ግን አምላኹ ኮይንዎ ኩሉ ጸጋ በት እግዚአብሔር አምላኽ ዝሃቦ ኃይል ግን በቃ ንፈርዖን ታይከኑ አምላኹ ክገብረካ ኢልዎ አምላኹ ድማ ገይርዎ ማለት ስለዚ ሙሴ ንፈርዖን አምላኽ ለና ተራ ጸውዕናሲ ናይ አምላኽነት ናይ ፈጣርነት ናይ አምላኽነት ናይ ባህሪ ናይ እግዚአብሔር ናይ ባህሪ አምላኽነት ተቃዋሚ ንቃወሙ ኣለና ዲና ፍጹም ከምኡ አይኮናን ዘለና ስለዚ ኣብ ዘጸአት ምዕራፍ 7 ፍቅዲ 1 ንፈርዖን አምላኹ ገይረካ ኣሎ ብሎ ሙሴ ንሰምዕ ቀጽልና እውን ኣብ ዮሐንስ ምዕራፍ 10 ፍቅዲ 34 አይሁዳውያን ንጎይታ ነፍሱ አምላኽ ብምግባር ከቋሞ ከለው ጎይታ ሓደ ዝመለሰሎም እንታይ ኣብ ሕግኹም አማልኽቲ ኢኹም ኣብ ሕግኹም እንታይ ኣሎ አማልኽቲ ኢኹም ንስኻትኩም አማልኽቲ ኢኹም ዝብል ጽሑፍ ኣሎ ነቶም ቃል አምላኽ ዝመጸሎም አማልኽቲ ካብ ዝብልዎም ይልሽዑ ኢሎ ሓሳብ ገልጽ ማለት ሕጂ እንታይ ይብል ነቶም ቃል አምላኽ ዝነግሩስ አማልኽቲ ተባሂሎም ይጽውዑ እዮም ግን አማልኽቲ ተባሂሎም ብምጽውዖም ነቲ ናይ ባህሪ አምላኽነት ናይ እግዚአብሔር አምላኽ ጎይታ ይዋዳደርዎ ኣለዎ ወይ ከዓ ይትክእዎ ኣለዎ ማለት ድዩ አይኮነም ባህሪ ደቂ ሰባቱን አማልኽቲ ተባሂሎም ይጽውዑ እዮም ቶም ቃል አምላኽ ዝመጸሎም ቃል አምላኽ ዝምርስ አማልኽቲ ተባሂሎም ይጽውዑ እዮም ነቲ ናይ ባህሪ አምላኽነት ግን ዝጻረሩ ወይ ከዓ ዝዋዳደሩ ግን አይኮነም ምን ማለት እዩ ስለዚ ነዚ ተቀቢሎም መእኸዱ ንዕዳ ኮይኖም አባዎች ማርቆስ ነቲ እውን ስለምንታይ አይቅበልዎ እንደኣሞ እቲ ናይ ዓለም እንኮ ብርሃን ክርስቶስ እዩ ብርሃን ድብል ቃል ክንሪኦ ከለና እቲ ኣብ ዓለምና ደሎ ብርሃን እቲ እንኮ ምንጭ ብርሃን ጎይታና መድሓናን ኢየሱስ ክርስቶስ እዩ ምክንያቱ ባዕሉ ጎይታና መድሓናን ኢየሱስ ክርስቶስ ኣነ ብርሃን ዓለም ኢሉ ተዛሪብሎ ኣነ ብርሃን ዓለም ኣብ ዮሐንስ 8:12 እንታይ ደንብ ኣነ ብርሃን ዓለም ኢሉ የንብ እምበኣረ እቲ ንኹሉ ዓለም ብርሃን ዝኾነ ንኹሉ ነገር ዘብርህ ብርሃን ዓለም ብርሃን ሓቂ ጎይታና መድሓናን ኢየሱስ ክርስቶስ ብቸኩ ካልእ ብርሃን እውን የለን ናይ ምንጩ ናይ ባዕሉ ናይ ባህሪኡ ብርሃን ዝኾነ እንኮ እግዚአብሔር ጎይታና መድሓናን ኢየሱስ ክርስቶስ ጥራይ እዩ ተኾነ ግን ብጸጋ ንሱ ብርሃን ዝዓደሎም ብርሃን ኮይኖም ዝመጽእ ኣካላት ግን ኣለዉ እዮም ንኣብነት ንሃዋርያት ንስኻትኩም እንታይ ኢኹም ኢልዎም ንስኻትኩም ብርሃን ዓለም ኢኹም ኢልዎም ኣነ ብርሃን ዓለም እየ ዝበለ ጎይታ ንስኻትኩም ከ እንታይ ኢኹም ኢልዎም ብርሃን ዓለም እያ ባሪ ቅድስቲ ድንግል ማርያም ብርሃን ዓለም እያ እንተ ደኣልና ከቋምዎ ድዮም ሃዋርያት ብርሃን ዓለም እንዳተባሃሉ ቅድስቲ ድንግል ማርያም እንታይ ብርሃን ዓለም ተባሃለትን ሙሴ አምላኽ ናይ ፈርዖን ተባሂላ እንዳትጸውዐ ኣብ ቅድስቲ ድንግል ማርያም ከምዚያ ኣደ ኣምላኽ ወይ ከምዚያ እንተልና ስለምንታይ ይቃወምዎ ሙሴ መድሓኒ ተባሂሉ ተጸውዐ ቅድስቲ ድንግል ማርያም መድሓኒታ ተባሂሉ ንዝብል ቃል ንምንታይ ንቋወም ኣለና ማለት እዩ ስለዚ ብርሃንያ ንዝብል ቃል ብርሃንያ ንኣብነት ንኺድ ኣብ ሃዋርያት ድብል እምነት ምምጻእ ሃዋርያት መን እዮም ሃዋርያት ንደቂ ሰባት ተዋሃበ ንናይ ጎይታ ሰዓብቲ ሃዋርያት ተባሂሎም ተጸውዖም እንተኾነ ግን ጎይታ ባዕሉ እውን ሃዋርያት ተባሂሉ ጽዋዕ እዩ ምክንያቱ ኣብ ዕብራውያን ምዕራፍ 3 ተራሪእና ኣብ ፍቅዲ 2 ዕብራውያን ምዕራፍ 3 ፍቅዲ 2 ተራሪእና ናይ እምነትና ሃዋርያን ሊቀ ካህናትን ዝኾነ ይብል ናይ እምነትና ሃዋርያን ሊቀ ካህናትን ዝኾነ ሃዋርያን ሊቀ ካህናትን ዝኾነ ንጎይታ እንታይ ብለሉ ሃዋርያ እምበኣረ ጎይታና መድሓኒና ኢየሱስ ክርስቶስ ሃዋርያ ተባሂሉ ጽውዕ ሃዋርያት ድማ ሃዋርያት ተባሂሉ ምጽውዕ እምበኣረ ሕጂ ሃዋርያት ስለ ድበልና ንጎይታ እውን ሃዋርያን ሊቀ ካህናትን ስለ ንብለ ደለና ክልቲኦም ሃዋርያት ስለ ተባሃሉ ሃዋርያትን ጎይታን ሃዋርያት ተባሂሎም ስለ ጽውዑ ንናይ ጎይታ ክብሪ ተማዕራርዮም ሞድዮም ወይ ከዓ ንናይ ጎይታ ኣምላኽነት ተማዕራርዮም ማለት ድዮም ወይ ጎይታ በቃ ልክዓ ከም ሃዋርያት ዝተወሰነ ነገር እዩ ማለት ድዩ ኣይኮነን እዚ ናይ ባህሪ ሃዋርያነት ክኾን ከሎ እቲኣቶም ግና ናይ ጸጋ ሃዋርያነት እዮም ተወሲዶም ስለዚ
ጎይታ ሐዋርያ ዝገበረካ ከም ሐዋርያ ቅዱስ ጳውሎስ ዝገብራ ከም ብጎይታ በኢየሱስ ክርስቶስ ሐዋርያ ክኸውን ተጸዋዕ ክትበላ ነዚኣቶም ሐዋርያነት ዳሃቦም ጎይታ ግን ናይ ባዕሉ ሐዋሪ ማለት ከያዲ ንኩሉ ኣብ ኩሉ ዓለም ዝበጽሕ ኩሉ ዝርከብ እግዚአብሔር አምላኽ ስለ ድኾነ እዩ። ስለዚ ብርሃን ባዕሉ ጎይታ እዩ። ምንጭ ብርሃን ንሱ እዩ። ብርሃን ከዓ ንዝደለየ ይዕድል። አምላኽ ንሱ እዩ። አምላኽነቱ ሓይሉ ጸጉኡ በረኸቱ ንዝደለየ ይህብ። መድሓንን ንሱ እዩ። ንዝደለዩ ድማ መድሓን ገይሩ ይልእኽ እዩ። ስለዚ እዝልዎ ማለት እዩ። ዝገርመኩም ካልእ ቃላት እስከ ንርኢ ጌላ መን ተርአልና ንሕና ገላዊ ኢና። ንሕና ኩላህና ናይ እግዚአብሔር አምላኽ ገላዊ ኢና። እንተኾነ ግን ነቢ ኢሳያስ ዝተነበየ ትንቢት ኣብ ወንጌል ማቴዎስ ምዕራፍ 12:17 ተጻሒፉ ከም ደሎ እንታይ ድብል እንሆ እቲ ዝሓረኽዎን ብኡ ደስ ዝበለንን ዘፍቁሮ ጊልያይ ይብሎን ጎይታ መድሓኒትና ኢየሱስ ክርስቶስ ዘፍቁሮ እንታይ ጊልያይ ይብሎ። ስለዚ መን ጊልያይ ድበሃል ደሎ ጊላ ድበሃል ደሎ ጎይታና መድሓኒትና ኢየሱስ ክርስቶስ እዩ እምበረ እቲ ዝሓረኽዎን ብኡ ከዓ ደስ ዝበለንን ዘፍቁሮ ጊልያይ እሞ ደኣ ኩላና ንሕና ገላዊ ተባሂልና ንጽዋዕ ኸብኩና ቶም ነገልግሎ ገላዊ ተባሂልና ንጽዋዕ ኸብኩና ጎይታ ንባዕሉ ጌላ ኢሉ ተጸዊዑ ኸብኩና እምበረ ጎይታ ብኽብሪ ንዓና ተማዕራሪና ማለት እዩ ወይ ንሕና ጎይታ ብኽብሪ ተማዕራሪና ማለት እዩ ኣይኮን። ስለዚ ጎይታ ብናይ ገዛእ ፍቓዱ ብናይ ገዛእ ባህሪኡ ኩሉ ነገር ከውን ከሎ ንሕና ግና ብጸጋ ብህበት እግዚአብሔር አምላኽ ምክንያቱ ሓደ እኳ ንእግዚአብሔር አምላኽ ብደይ ፍቓድ ናይ እግዚአብሔር አምላኽ ንእግዚአብሔር ከገልግሎ ዝኽእል ኣፉ ከፍት ዝኽእል ባርያ ክኾኑ ዝኽእል ፍጹም የለን። ስለዚ እንታይና ንብል እምበኣረ ኩላህና ገላዊ ስለ ተጸዋዕና ሕጂ ጎይታውን ጌላ ኢሉ ኣብ ትንቢት ተጸዊዑ ስለ ደሎ ከማና ጌላ እንታይ ሽሙ ኮይኑ ይኮነን ማለት እዩ። ብኽብሪ ምሳና ተማዕራሪ ብባህሪ ምሳና ተማዕራሪ ማለት ግን ኣይኮነን። ወዲ ሰብ ንብል ጎይታና መድሓኒትና ኢየሱስ ክርስቶስ ወዲ ሰብ ይበሃል። ንሕና ድማ ደቂ ሰባት ኢና ንበሃል። ሕጂ ኩላህና ደቂ ሰባት ስለ ዝተባሃልና ብክብሪ ወይ ከዓ ብንታሽሙ ነብሎ ዲና ንማዕራሪ ዲና ንጎይታ ኣይ ንማዕራሪና ንሕና ደቂ ሰብ ምባልና ካልእ ባህሪ ጎይታ ወዲ ሰብ ምባል ድማ ካልእ ባህሪ ምክንያቱ ንሕና ደቂ ሰባት ካብ ኣቦና ደን ወለድና ክንከውን ከለና ጎይታና መድሓኒትና ኢየሱስ ክርስቶስ ወዲ ሰብ ተባሂሉ ዝፅዋዕ ከሎ ግን ብዘይ ኣቦ ካብ ኣደ ጥራይ ዝተወልደ ፍሉይ ነገር እዩ። ስለዚ ልደት ናይ ጎይታ ከምቲ ፖፕሲና ዳይሎሞ ደሎ ልደት ናይ ጎይታ ካብ ልደት ናይ ኩላና ዝተፈለየ ማለት እዩ። ግን ኩላና ደቂ እንታይ ተባሂልና ንፅዋዕ ደቂ ሰባት ወዲ ሰብ ተባሂልና ንፅዋዕ ደቂ ሰባት ተባሂልና ንፅዋዕ ማለት እዩ። እምበኣረ ጎይታ ወዲ ሰብ ስለተባሃለ ንሕና ድማ ደቂ ሰባት ስለዝተባሃልና ብኽብሪ ንጎይታ ወይ ከዓ ብባህሪ ንጎይታ ተማዕራሪና ማለት ኣይኮነን። ብባህሪና ማዕረ ጎይታ ተሰሪዕና ማለት ኣይኮነን። ታይዳ ጎይታ ነቲ ገዛእ ፍቓዱ ገዛእ ስልጣኑ ነቲ ናሃና ስጋ ስለ ዝወሰደ ግን ወዲ ሰብ ተባሂሉ ተጸዊዑ ብገዛእ ፍቓዱ ጎይታ ብገዛእ ፍቓዱ ነቲ ናሃና ስጋ ዝወሰደ ንሕና ግን ብጸጋ ኢና ሰባት ኮይና ተፈጢርና ደልና ብጸጋ እግዚአብሔር ንሕና ሰብ ኮይና ጎይታ ግን ባዕሉ ሰብ ኮይኑ ብባህሪ ባዕሉ ሰብ ኮይኑ ስለምንታይ ብገዛእ ፍቓዱ ሰብ ኮይኑ ንሕና ግን ብጸጋ እግዚአብሔር አምላኽና ሰባት ኮይንና ማለት እዩ። ስለዚ ደቂ ሰባት ስለተባሃልና ንጎይታ ዝተማዕረሪና ማለት ይኮነ። ምክንያቱ ጸገም እንታይ ደምጽ ደሎ ቅድስት ድንግል ማርያም ናይ ዓለም ቤዛ ምስ በልናያ እዋይ ናይ ዓለም ቤዛ ዳ ጎይታ እንዲ ሮማይ ምስ ጎይታ ማዕራሪዮማ ማዕረ ጎይታ ገይሮማ ማዕረ አምላኽ ሰሪዖማ ወይ ከዓ ነትኒ አምላኽ ክስታይ ሪኢኹሞ ነትኒ አምላኽ ቤዛነት ክሒዶሞ ጌርካ ዝቀርብ ዘሎ ማለት እዩ። ስለዚ ከም ደቂ ሰባት ኩላህና ምባልና ናይ አምላክነት ሰብኣውነት ወይ ከዓ ናይ አምላክነት ባህሪ ዘኽዕድ ኣይኮነን። ወዲ ሰብ ጎይታ መድሓኒትና ኢየሱስ ክርስቶስ ወዲ ሰብ ብምባሉ ካብ አምላክነቱ ዝፈልዮ ኣይኮነን፣ ካብ ክብሩ ካብ ባህሪኡ ዝፈልዮ ኣይኮነን ማለት እዩ። ንሕና ድማ ደቂ ሰባት ብምባልና አምላካዊ ባህሪ ኣለና፣ ብባህሪና አማልክቲ ኢና፣ ብባህሪና ከም ጎይታ ኢና ማለት ኣይኮነን። ብፍጹም ተራኽብ ነገር የብሎን። ጎይታ ወዲ ሰብ ምባሉ ምስቶም ንሕና ደቂ ሰባት ደቂ ሰብ ምባልና ፍጹም ዘራኽብ ነገር የብሎን። ካልእ ንርአ ኣቦ ኣብ ሰማያት ነብር ኣቦና ኢልና ንፅውዕ ሓደ ኣቦ ኣለና፣ ንሱ ድማ እቲ ዝፈጠረና ጎይታና መድሓኒትና ኢየሱስ ክርስቶስ እዩ። እዚ ናይ ባህሪ ኣቦና ኣቦ ኩሉ እዩ። ናይ ባህሪ ኣቦና እዩ፣ ፈጣሪና እዩ፣ ናይ ህላዌና ምንጪ እዩ። ግን ቅዱሳን ኣቦታት ተባሂሎም ይፅውዑ፣ ወለድና እውን ኣቦታት ተባሂሎም ይፅውዑ። ወለድና ኣቦታት ምባሎም ንናይ እግዚአብሔር ቦታ ተኪኦም ድዮም ኣይኮኑን። ቅዱሳን ኣቦታት ምባሎም ንናይ እግዚአብሔር ኣቦውነት ተኪኦም ድዮም ኣይኮኑን። ግን ኩላህና ኣቦታት ተባሂልና ፅውዕና ኣለና። እቶም ካብ ብርሃን መንፈስ ቅዱስ ብጸጋ ዝወለዱና ወይ ዝመሃሩና ቃል ኣምላኽ ዝመሃሩና ኣቦታት ተባሂሎም ይፅውዑ። እቶም ካብ ብስጋ ዝወለዱና ኣቦታት ተባሂሎም ይፅውዑ። እቲ ዝፈጠረና ፈጣሪ ድማ ኣቦ ኮላታ ኣቦ ትብል ሓንቲ ቃልያ ግን
ኣቦነት ንእግዚአብሔር ክዋሃብ ከሎ ካልእ ዝተፈለየ ትርጉም ኣለዎ ስለዚ እቲ ኣቦነት ናይ እግዚኣብሔር ካብቲ ናይ ስጋ ኣቦ ፍጹም ዘራኸብ የብሉን ኣቦነት ናይ እግዚኣብሔር ካብቲ ናይ ቅዱሳን ናይ ጸጋ ኣቦታት ፍጹም ዘራኸብ የብሉን ምክንያቱ እግዚኣብሔር ብባህሪ ኣቦ ኩላህና እዩ ቅዱሳን ግና ብጸጋ እግዚኣብሔር ኣቦታትና ኾኑ ስለዚ እንታይና ንብል ነቦና አብርሃም አቦ ብዙሓት ገብረከ እንደገና አቦ ነቶም ዝተጎዝሩ አቦ ጉዝራትን አቦ ዘይ ጉዝራትን ኢሉ ኣብ ሮሜ ምዕራፍ 4 ፍቅሪ 11 አብርሃም ነቶም ጉዝራት አቦ ኾኖም ነቶም ዘይ ጉዝራቱን አቦ ኾኖም ኢሉ ንጉዝራትን ንዘይ ጉዝራትን ንኹሎም አቦ ኾይኖም ከመይ ብጸጋ አቦ ኾይንዎ ነቶም ጉዝራትን ነቶም ዘይ ጉዝራትን አቦ ኾይኖም ከመይ ብጸጋ አቦ ኾይኖም ፈጣሪ ግን ብባህሪኡ አቦና እዩ ማለት እዩ አቦና ይስሐቅ ይብል ሐዋርያ ቅዱስ ጳውሎስ በዓሉ አቦና ይስሐቅ ይብል ሕጂ ኣብ ሮሜ ምዕራፍ 9 ፍቅሪ 10 ኣቦና ይስሐቅ እንዳበለ ይጽውዕ እምበኣረ ከምተን አይሁዳውያን አብርሃም አቦ ኣለና ኣይትበሉ ኢሉ ነቲ ናይ ኣቦታት ኣቦነት ናይ አብርሃም ኣይከሓሉን እግዚአብሔር ምክንያቱ እስራኤላውያን ካብ ኣቦታት እዮም እንዳበለ እውን እንደገለጸ ሐዋርያ ቅዱስ ጳውሎስ ሕጂ እንታይ ዳ ኢሉ ጥራይ ንኣብርሃም ውለት ካብዞም እማን ከተንስኣሉ ይኽእል አብርሃም አቦ ብዙሓት ከውን ኢኻ ስለ ዝበልኮ ነቲ ኣቦነቱ ኣይግድፎን ተኾነ ግን ንኣብርሃም ካብዚ እንታይ ከተንስኣሉ ክእል እዩ ውሉድ ካብዞም እማን ውሉድ ከተንስኣሉ ይኽእል እዩ ስለዚ ኣቦ ተባሂልና ንፅዋዕ ኣለና ኩሉ ነገር እቶም ብጸጋ ዝወለዱና ካብ ማለት ካብ መቃል መንፈስ ቅዱስ ብጥምቀት ብትምህርቲ ካብ በረኸ መንፈስ ቅዱስ ዝወለድና ኣቦታት ናይ ጸጋ ኣቦታት ወይ ከዓ እቶም ስለና ዝጽልዩ ኣቦታት ናይ ጸጋ ኣቦታት ኢሎም ክጽውዑ ከለዉ እቲ ብስጋ ዝወለደና ኣቦ ከምኡ ናይ ስጋ ኣቦ ተባሂሉ ጽዋዕ ከሎ ፈጣሪና ድማ እቲ ብሰማይ ዝነብር ንኹላና ዝፈጠረ ናይ ባህሪ ኣቦና ድማ እዚ ስለዚ እቲ ኣቦ ትብል ቃል ኣብ ኩሉ ከም ዝግባእ ጌራ ትትርጎም እምበር ንእግዚአብሔር ኣቦ ስለ ዝበልና ነቦኻ ኣቦ እንተደኣልካ ሮማይ ነቦኻ ምስ ኣምላኽ መዓራሪኻ ኣለኻ ወይ ከዓ ኣቦውነት ናይ እግዚኣብሔር ክሒድካ ኣለኻ ማለት ግን ኣይኮነን ስለዚ ብኸመይ ኢኻ ቅድስቲ ድንግል ማርያም ቤዛ ዓለም እያ ክትብል ከለኻ እግዚኣብሔር ቤዛ ዓለም ክትበሃል ከለኻ ሓንቲ ቃል ስለ ትጥቀም ደለኻ ቤዛ ናይ ዓለም ትጥቀም ስለ ደለኻ ክልቲኡ ከመይ ጌርካ ኢኻ ትሕውሶ ደለኻ ማለት እዩ ስለዚ ጌጋ ማለት እዩ እዚ ከምኡ ጎይታ ንብል ጎይትነት ጎይታ እግዚአብሔር ጥራይ ሓደ ጎይታ ኣሎ ሓንቲ ቤተክርስቲያን ሓንቲ ትንገት ሓደ ጎይታ ኢና ንብል ሓደ ጎይታ እዩ ዘሎ ስለዚ ብጀኮ ካልእ ጎይታ የለን እንተኾነ ግን ኣብ ኤፌሶን ምዕራፍ 6 ንጎይታትኩም ኣቱም ጎይታት ነቶም ባሮትኩም ተገዝኡ ኣቱም ባሮት ድማ ነቶም ጎይታትኩም ተግበርዎም ተገዝዎም ጎይታት ከም ዘለውና ይነገር ኣይነቶም ጎይታት እቲ ብስጋ ንዓኻ ደስራሓካ ሰብ ብስጋ ስርሒ በዓስበ ኣስርሒ ዶማስ ካደባካ ሰብ ስንዓኻ ጎይታኻ ተባሂሉ ተጸውዕ ኢሎም መጽሓፍ ቅዱስ ስናትካ ጎይታ እዩ እሞዚ ጎይታኻ ተባሂሉ ስለ ተጸውዕስ ነቲ ናይ እግዚኣብሔር ኣምላኽ ጎይታነት ትክሕድ ኣለኻ ማለት ድዩ ወይ ከዓ እዚ ብገንዘብ ቆፂርካ ደሎ ናትካ ጎይታ ኮይኑ ደሎ እግዚኣብሔር ብጸጋን ዓትካ ጎይታ ገይርዎ ደሎ ጎይታ ስለ ድበልካዮ ምስ እግዚኣብሔር ማዕራሪኻዮ ዲኻ ኣይኮነን ስለዚ እቲ እንኮ ጎይታ ናይ ብባህሪኡ ጎይታ ኩሉ ዓለም ጎይታ ኩሉ ፍጥረት ናይ ንጉሳት ንጉስ ዝኾነ እግዚአብሔር ብባህሪኡ ጎይታ እዩ እቶም ደቂ ሰባት ግን ብጸጋ ጎይትነት ኮይኖም ንጉስ ዳዊት ብዙሓት ሰባት ማለት ይብሉ ጽሑፍ ኣለኩም ጎይታ ይነብሉ ይመጽዎ እሞዞም ሰባት እዚኣቶም ንጉስ ዳዊት ጎይታ ምባሎም ንእግዚአብሔር ኣምላኽ ክሒዶም ድዮም ኣይኮነን ንጉስ ንብል ቃል ራእይዎ ንጉስ ናይ ነገስና ንጉስ ዘኹላ ዓለም እዚኣ መን እዩ ጎይታና መድኃኒትና ኢየሱስ ክርስቶስ ንጉስ ነገስት እግዚአብሔር ኣምላኽ እዩ እንደገና ግን ኣብዚ ዓለም እዚኣ ብዙሓት ነገስታት ተባሂሎም ዝጽውዑ ኣለዉ እዮም ግና ኸ ንግስነት ናይ ዓለም እዚኣ ናይ ጸጋ ንግስነት ናይ ፍጡራን ዝወሃብ ንግስነት እዩ ናይ ንግስነት ፈጣሪ ድማ ናይ ፈጣሪነት ዝወሃብ ንግስነት እዩ ስለዚ ቤዛ ድባል ድማኒ እዚ እዩ ማለት እዩ ሕጂ ንኣብነት ኣብ ምሳሌ ምዕራፍ 18 ርእሲ በጃ ጻድቕ ወይ ከዓ ሓጥ በጃ ጻድቕ ይባሃል ሓጥሲ በጃ ጻድቕ እንታይ ዳ እዩ ማለት ሕጂ እቲ ሓጥሲ ክንዲ ኣብ ናይ ጎይታ ቦታ ኣትዩሲ ንጻድቕ በጃ ኮይኑ ማለት ድዩ ከመይ ማለት እዩ እዚ ነብሎ ዘለና ማለት ሓደ ሰብ ይብል ሰብ በጃ ነፍሱ እንታይ ዘይመሃበ ሰብሲ ምንታይ በቆ ለሰብ ለመኩል ዓለም ረሃ ነፍሱ አጉለ ሰብሲ ንኹሉ ዓለም ረቢሑ ነፍሱ እንተጥፈ እንታይ ይኾነ ምን ተእሚ ወሃበ ሰብ ዘይዛሃሉ ነፍሱ ሰብ ከበጃ ነፍሱ እንታይ ዘይመሃበ እዩ በጃ ነፍስኻ እንታይ ክትብ ማንኪና ኻ ዲኻ ክትብ ገንዘብካ ዲኻ ክትብ ገዛኻ ዲኻ ክትብ ጥሬትካ ዲኻ ክትብ በጃ ነፍስኻ ማለት ኣብነት ወይ ዝገዛኻ ሃበና ወይ ማንኪና ሃበና ወይ እንቀትለካ ኢና እንድብለካ ሰብ ቤዛተ ንዓኻ ደቆትልካ እንታይ ትቦ ማንኪናኻ ትቦ ወይ ገንዘብ ትቦ ወይ ዝኾነ ነገር ትቦ እዚ ቤዛ ተባሂሉ ይጽዋዕ ኣብ ክንዲ ማለት እዩ ኣብ ክንዲ ንዓኻ ይወትካ ደቆትልካ ኣብ ክንዲ ምክንያቱ ቤዛ ኣብ ክንዲ ወይ ከዓ ስለ ተባሂሉ ከም ዝትርጎም ኣንተ ወይ ኢና ነርና ስለዚ
نفسك قتلك وإذا ما كنا هبن أنت لك أوكي بيزا نفسك أنت كتبيها ما كنا هتبيها بيزا نفسك أنت كتبيها كنزب كتبيها مالتي ويسا كندز السارقة ويكا كندز فترة بالك أب كندي تأثر أنت تكفريها بيزا نايم أثرتها كنزب كتكفل تخليها بكنزب كتساعد تخليها أوكي زي بيزاي جنك أنك زعبير أملك بيزا نتوادا ترجي هيكونن حدث نبص أي بجا هيوت بجا بص حليف خامها بزعب فقري لن نفسس بجا من بجا بصايو حليف خامها بزعبي فقري لن امون منتاي بجا بصاي كان نفسك حليف كاتب دلخا اب كند غويتا خونكا مالدي ወይ كانت ناي غويتا بيزانت بلاش قبر مالدي ايكونن ስለዚህ እዚ ናይ ጸጋ ቤዛነት ክባሃሉን ኮሎ እቲ ናይ ኣምልኽ ቤዛነት ግና ናይ ባህሪ ቤዛነት እዩ እሞ ብኸምዚ ጌርና ክንርድኦ ይበልጸና እንተቲ ናይ ካቶሊክ ናይ ገለ ድብል ታሪክን በዓል መህር ወልዳ ብዙሕ ገይሮም ምሂሮም መስሎ ደሎ ኣው ከኣቱ ኣይደለኹን ምክንያቱ እቶም ብዙሓት ቅዱሳን ኣቦታትና በብዘበኑ ብፍላይ ካብ ጥንቲ ጀሚሮም በብዘበኑ ብዛዕባ ዝነት ብዛዕባ ነገር እዚ ምሂሮም ኣሎ ምክንያቱ እቲ ዝበዝሕ እቲ ዝነበረ ዘበን ብዛዕባ እንታይ ዝዛረብ ተራልና ቅድስት ድንግል ማርያም ኣምላኸይ ወለደትን ቅድስት ድንግል ማርያም ኣደ ኣምላኸይ ትባሃልና ቅድስት ድንግል ማርያም ኣደት መድሓኒት ኣይኮነትን ወዘተ ድብሉ ብዙሓት ክሕደታት ስለ ዝነበሩ ብኸምዚ ኩሉ እቲ ማዕረጋት ሽዑ እናተዋህባ ዝመፀ እዩ ስለዚ እዚ ድማ መፅሓፍ ቅዱስ መሰረት ዝገበረ እዩ ፈራድ ንብል ነዚ ኩሉ ዓለም ዝፈርድ እቲ ኩሉ ዓለም ክፈርድ ስልጣን ዘለዎ መን እዩ ጎይታና መድሓኒና ኢየሱስ ክርስቶስ እዩ እንተኾነ ሳባ ንግስቲ ሳባስ ነዚ ዓለም እዚኣ እንታይ ትገብር እያ ኢሉ ክትፈርዳ እያ نزم عسرت خلتنا قد سرائل كوفيلا انتات قبرك تفردي قدس بيدروس نحنا كله قديفنا سعبنا كلنا مو انت خنركبينا مسبولو تايلو نسخاتكم عسرت خلتنا منبركم فيلكم عسرت خلتنا قد سرائل كتفرديهم تبايلوا فرادو كوغوي تايو اوكي ناي بحر فرادو كوي تخون كله ناي تصقا فرات دما منيو حواريات كوينو مالو مالتي سلازي انتاي دعم زنولو بتصقا دك سبات حتياتهم كتحد زحد كلهم حتيات كحد قلهم يا حتياتهم زي حد كلهم ما حتياتهم يحد قلهم سبدا حتيات كحد قلدي حتيات محدا كوكو يا اغزابير عمل خطره بهاري ግን ደቅ ሰባት ታይሎም ንኻና ታይሎም حتياتهم نزحدكم لا حتياتهم كحد قلهم يا حتياتهم زي حد كلهم لما حتياتهم اي حد قلهم ني بخمي بتصقا زين بتصقا ተዋይቦም ደቅ አቦታት حتيات كان እግዚአብሔር አምላኽ ጸልዮም ስሬትኒ حتيات ክረኽቡልካ እግዚአብሔር ጸጋ ሂቦም አሎ እግዚአብሔር ግን በባህሪ ግን ሓዳጋ ሓጢያት ጎይታና መድሓና ኢየሱስ ክርስቶስ እግዚአብሔር አምላኽ ጥራዩ ሓዳጋ ሓጢያት ተባሂሉ ዝጽዋዕ ስለዚ ባርከይን ወሓልኩም ኣብዚ ኣኽለናይ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኢተአኮቱ ወሰባ ስመ እግዚአብሔር አምላክነ ዘልፈ በኩሉ ጊዜ ወበኩሉ ሰዓት አሜን